ሰላም፣ መጀመርያ ኣብ ዘለኹሞ ሰላም ክትህልውለይ ይምነ። ብምቕጻል ሎማዓንቲ ነዛ ኣብ ሶሻል ሜድያ ክትዝርጋሕ ዝወዓለት ቪድዮ ንእሽተይ መብርህን ሓጻር መልስን ክህበላ ኢለ እየ መጽየ። እዛ ክትዝርጋሕ ዝወዓለት ቪድዮ ብዝኾነ ይኹን መለክዒ ንዓይ ኣይትውክለንን እያ። ኣብታ ቪድዮ ዘሎ ወዲ ኣነ ኣይኮንኩን። ምናልባት ዋሕዲ ናይ ኳሊቲ፣ ከምዚ ደብዛዝ ዝኾነ ስእሊ ስለ ዝነበረ፣ ምናልባት ምስ ጨጉሪ ይኹን ካልእ ዘመሳስል ነገራት እውን ምሳይ ዘመሳሰልኩሞ ሰባት ወይ ዝመሰለኩም እውን ክትህልዉ ትኽእሉ ኢኹም። በዚ ኣጋጣሚ እቲ ኣብቲ ቪድዮ ዘሎ ሰብ ኣነ ከም ዘይኮንኩ ክሕብረኩም እፈቱ። ብምቕጻል ምናልባት እውን ኣብ ደቂ ሰባት ኢና፣ ስጋ ዝለበስና ኢና። ከምዚ ዓይነት ነገራት እንተ ደኣ ኣጋጢሙ፣ እቲ ተሃራሚ ኣብቲ ቪድዮ ዘሎ ሰብ ዘይኮነ ቀንዲ፣ ብጓሂ ብጥዕና ይኹን ብኻልእ ነገራት ክትብደል ትኽእል ወላዲት፣ ብኽብሪ እውን ወሊዱ ዘዕበየ ወላዲ ኣብ ቅድሚ መሳትኡን ኣብ ቅድሚ መቕርቡን ርእሱ ከም ዘድንን ምግባር ደኣ እምበር ካልእ ወላ ሓንቲ ትርፊ ዘለዎ ኣይኮነን። ዋላ ነቶም ሰባት እውን ክትዛረብ ወይ ደኣ ክትምዕድ ወይ ከኣ ክትጸርፍ ወይ ክትዝልፍ እንተ ደኣ ኾንካ እውን ናብ ማስ ሜድያ ወይ ናብ ሶሻል ሜድያ እንዳምጻኻ ኣይኮነን ዝብል ግምት ኣለኒ ኣነ። ስለዚ በዚ ኣጋጣሚ ኣብቲ ቪድዮ ዘሎ ወዲ ኣነ ከም ዘይኮንኩ ክሕብረኩም፣ ኣብኡ ዝነበሩ ሰባት ኣምሓርኛ ዝዛረቡ ዝነበሩ፣ ቅድሚ ሕጂ እውን እዛ ቪድዮ እዚኣ ኣብ ካልእ ዌብሳይት ዝተጻዒና ከም ነበረት ነዊሕ ከም ዝገበረ ካብ ዝጸዓኑ እውን ገለገለ ሰባት ነጊሮምኒ። ኣብ መወዳእታ ንኹላትኩም እቶም ነዛ ቪድዮ ርኢኹም ብመስመር ይኹን ብቴሌፎን እንዳደወልኩም ዝሓተትኩምኒ and ሞራል ዝሃብኩምኒ ኣብ ጎነይ እውን ጠጠው ዝበልኩም ሰባት ካብ ልቢ ካብ ልቢ ብስም እግዚኣብሔር ኣምላኽ ብጣዕሚ እየ ዘመስግነኩም። Thank you። ሕማቕ ኣይትርከቡ። እዚኣ ወድሓንኩም፣ ነዚኣ ክብል እየ መፅየ። የቐንየለይ።